ዓበይቲ ሃገራውን ኣህጉራውን ፍጻሜታት ናይ ሰሙን ሒዛትልኩም እትቐርብ መደብ ኣብዚ ሰሙን እዚ ሰዓታ ኣኺሉ ኣሎ። ሰላምታና ተቐበሉ ዝኸበርኩም ተኸታተልትና። ክሳብ ፍጻሜ መደብና ኣቐዲመ ንምክትታልኩም ብኽብሪ እናዓደምኩ፣ ብቐንዲ ፍጻሜታት ናይ ውሽጢ ሃገር ፍልም። ፕሬዚደንት ኢሳያስ ኣፈወርቅን ቀዳማይ ሚኒስትር ፌደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድን ኣብ ዝሓለፈ ወርሒ ሓምለ ኣብ ኣስመራ ዝኸተምዎ ስምምዕ ሰላም ብ16 መስከረም ንጉስ ስዑድያ ሳልማን ቢን ዓብዱል ዓዚዝ ኣብ ከተማ ጅዳ ኣብ ዘወደቦ ስነ ስርዓት ተጸንቢሎም። ኣብቲ ኣጋጣሚ ፕሬዚደንት ኢሳያስ ኣፈወርቅን ቀዳማይ ሚኒስተር ፌደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድን ዝምድና ኤርትራን ኢትዮጵያን ናብ ንቡር ንምምላስ ብዝወሰድዎ ተበግሶ ሰላም ናይ ንግስነት ስዑዲ ዓረብ ዝለዓለ ኒሻን ንጉስ ዓብደልዓዚዝ ተሸሊማ። ኣብቲ ብሃገራዊ መዛሙር ኤርትራ፣ ኢትዮጵያን ስዑድያን ከምኡውን ናይ ክብሪ ሰልፊ ዝተሰነየ ስነ ስርዓት ፕሬዚደንት ኢሳያስ ኣፈወርቅን ቀዳማይ ሚኒስተር ኣብይ ኣሕመድን ሰነድ ስምምዕ ሰላም፣ ምሕዝነትን ኣጠቓላሊ ምትሕግጋዝን ከቲማ። ብዘይካዚ ኣብቲ ጽምብል ዝተሳተፈ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረሽ ንስምምዕ ሰላም ኤርትራን ኢትዮጵያን ምዕባለታቱን ታሪኻዊ ክብል ገሊጽዎ። ምስ ሚኒስተር ጉዳያት ወጻኢ ስዑድያ ዓድል ኣልጁበይር ብሓባር ኣብ ዝሃቦ ጋዜጣዊ መግለጺ፣ ኣብዚ ግጭታት ክራባሕን መመሊሱ ክቕጽልን ንርእየሉ ዘለና እዋን ንዓሰርተታት ዓመታት ዝቐጸለ ኲናት ብዕርቂ ሰላም ክዛዘም ምርኣይ ንዓለምና ኣገዳሲ ትምህርቲ እዩ ዝበለ ዋና ጸሓፊ ሕቡራት ሃገራት፣ ፕሬዚደንት ኢሳያስ ኣፈወርቅን ቀዳማይ ሚኒስተር ኣብይ ኣሕመድን ንዝወሰድዎ ተባዕ ስጉምቲ መጒሱ። ሚኒስተር ጉዳያት ወጻኢ ስዑድያ ዓድል ኣልጁበይር ብወገኑ፣ እዚ ንልቦናን ብቕዓትን መራሕቲ ኤርትራን ኢትዮጵያን ዘርኢ ታሪኻዊ ፍታሕ ኣብ ሰላምን ጸጥታን ዞባ ቀይሕ ባሕሪ ዝህልዎ ኣበርክቶ ብቐሊል ዝጥመት ኣይኮነን ድሕሪ ምባል፣ ንዝሰፍሐ ምትሕብባር ከምኡውን ቁጠባዊ ምትእስሳርን ወፍርን ናይዚ ተኣፋፊ ዞባ ገፊሕ ባብ ከም ዘርሑ ጽኑዕ እምነቱ ገሊጹ። እዚ ከምዚ ኢሉ እንከሎ፣ ፕሬዚደንት ኢሳያስ ኣፈወርቂ ምስ ወራስ ዓራት ምኽትል ኣቦ መንበር ባይቶ ሚኒስትራትን ሚኒስተር ምክልኻልን ንግስነት ስዑድ ዓረብ ኣሚር መሓመድ ቢን ሳልማን ቢን ዓብደልዓዚዝ ተራኺቡ ዘትዩ። ኣብቲ ርክብ ፕሬዚደንት ኢሳያስን ኣሚር መሓመድን ኣብ ምምዕባል ክልተኣዊ ምትሕግጋዝ ከምኡውን ኣብ ዞባና ንሓበራዊ ስግኣታት ኣብ ምምካት ንዝርከብ ዘሎ ኣሳልጦን ዝተመዝገበ ዓወታትን ብዝምልከት ብሰፊሑ ዘትዮም። ኣብ ርእሲ እዚ እውን ልምዓትን ጸጥታን ዞባ ቀይሕ ባሕሪ ንምውሓስ ክውሰዱ ብዛዕባ ዝግብኦም ስጉምትታት ተመያይጦም። ኣብ ተመሳሳሊ ፍጻመ ፕሬዚደንት ኢሳያስ ኣፈወርቂ ብ19 መስከረም ኣብ ከተማ ኣቡዳቢ ምስ ወራስ ዓራት ኣቡዳብን ምኽትል ላዕለዋይ ኣዛዚ ሓይልታት ምክልኻል ሕቡራት ኢማራት ዓረብን ሸኽ መሓመድ ቢን ዛይድ ኣልናህያን ተራኺቡ። ኣብቲ ርክብ ፕሬዚደንት ኢሳያስን ሸኽ መሓመድን ኣብ ምምዕባል ሕውነታዊ ዝምድናን ሽርክነታዊ ምትሕግጋዝን ኤርትራን ሕቡራት ኢማራት ዓረብን ከምኡውን ሓበራዊ ኣገዳስነት ኣብ ዘለዎም ዞባውን ኣህጉራውን ምዕባለታት ዘትዮም። ፕሬዚደንት ኢሳያስን ሸኽ መሓመድን ብተወሳኺ ኣብ መዳያት ቁጠባን ወፍርን ዘሎ ናይ ምትሕግጋዝ ዕድላት ንረብሓ ክልቲአን ሃገራት ብዘገልግል ንምስሳኑ ብሰፊሑ ከም ዝዘተዩ እቲ ዝበጽሐና ሓበሬታ ኣረዲኡ። ኣብቲ ርክብ ሸኽ መሓመድ ኤርትራን ኢትዮጵያን ብሓልዮት ንጉስ ስዑድ ዓረብ ሳልማን ቢን ዓብደልዓዚዝ ብ16 መስከረም ዝኸተመ ስምምዕ ጅዳ ዘለዎ ኣድናቖት ብምግላጽ፣ እዚ ስምምዕ እዚ ንመስርሕ ሰላም ክልቲአን ሃገራትን ጸጥታ እቲ ዞባን ዘደንፍዕ ምዃኑ ጽኑዕ እምነቱ ገሊጹ። ፕሬዚደንት ኢሳያስ ኣፈወርቅን ፕሬዚደንት ሪፓብሊክ ጅቡቲ እስማዒል ዑመር ገለን ብ17 መስከረም ኣብ ጅዳ ስዑዲ ዓረብ ተራኺቦም ዝሓለፈ ምዕራፍ ዓጽዮም ኣብቲ ነባር ሕውነት ዝተመስረተ ሓድሽ ምዕራፍ ምትሕግጋዛዊ ዝምድና ክኸፍቱ ተሰማሚዖም። ክልቲኦም መራሕቲ ብተወሳኺ ናብዚ ምዕራፍ ንኽበጽሑ ዓቢ ግደ ንዝነበሮም ንጉስ ሳልማን ቢን ዓብዱልዓዚዝን ወራስ ዓራት ስዑድያ መሓመድ ቢን ሳልማንን ኣመስጊኖም። ድሕሪ እዚ ርክብ ኣብ ዝተኻየደ ጋዜጣዊ መግለጺ ሚኒስተር ጉዳያት ወጻኢ ስዑድያ ዓድል ኣልጁቤር ንክልቲአን ሃገራትን መራሕተንን ዮሃና ኢሎም። ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕን ሚኒስተር ጉዳያት ወጻኢ ጅቡቲ ኣሰይድ መሓሙድ ዓሊ ዩሱፍን ድማ ኣብ መንጎ ክልቲአን ሃገራት ሓድሽ ምዕራፍ ከም እተኸፍተ ብምግላጽ ንኣበርክቶ ንግስነት ስዑዲ ዓረብ ኣመስጊኖም። ብሸነኽ ሩባ መረብ ንኤርትራን ኢትዮጵያን ዘራኽብ ናይ መጓዓዝያ ምድሪ መስመር ዓዲ ዃላ ራማ ብ15 መስከረም ንምንቅስቓስ ህዝብን ንብረትን ተኸፊቱ። እዚ መቐጸልታ ናይቲ ብ11 መስከረም ፕሬዚደንት ኢሳያስ ኣፈወርቅን ቀዳማይ ሚኒስተር ፌደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድን ብኣካል ተረኺቦም ምኽፋቱ ዘበሰሩ ክልተ መስመራት መጓዓዝያ ምድሪ ማለት ደባይ ሲማ ቡሬን ሰርሓ ዛላንበሳን እዩ። ብ9 ሓምለ 2018 ዝተኸተመ ሓበራዊ ኣዋጅ ሰላምን ምሕዝነትን ክልቲኦም መንግስታት ኣብ መንጎ ኤርትራን ኢትዮጵያን ናይ መጓዓዝያ፣ ንግድን ቴሌኮሙኒኬሽንን ርክብ እንደገና ንክጅመር ክሰርሑ ዝብል ነጥቢ ይርከቦም። ኣመሓዳሪ ዞባ ዓንሰባ ምስ ነበርቲ ንኡስ ዞባታት ኣስማጥን ሓልሓልን ተራኺቡ ብዛዕባ ምዕባለታት ሰላም፣ ኩነታት ሕርሻ፣ ምንጪ ዝስተ ማይን ካልእ ማሕበራዊ ኣገልግሎታትን ዘትዩ። ኣመሓዳሪ ዞባ ዓንሰባ ካብ 15 ክሳብ 17 መስከረም ኣብ ዝገበሮ ዑደት፣ ሓረስቶት ግራውቶም ብግቡእ ክከታተሉ፣ ምስ ሰብ ሞያ ሕርሻ ዘለዎም ናይ ምውህሃድን ምልውዋጥ ሓበሬታን ዝምድናታት ከሐይሉ፣ ኣመሓደርቲ ከባቢታት ከኣ ብዝተፈላለየ ምኽንያታት ብዛዕባ ዘይተሓርሰ መሬት ናብ ምምሕዳር ንኡስ ዞባኦም ጽጹይ ሓበሬታ ከመሓላልፉ፣ ሓለፍትን ሞያውያንን ሕርሻ ድማ ኩነታት ዘራእቲ ብቐረባ ብምክትታል ቅኑዕን እኹልን ሓበሬታ ናብ ዝምልከቶም ኣካላት ብእዋኑ ክልእኩ ኣተሓሳሲቡ። ሳዋ መንእሰያት ሓበራዊ ራእይ፣ ባህርን ርድኢትን ብምምዕባልን ብምስራጽን ሃገራውን ዜግነታውን ሓላፍነት ዝስከሙላ መድረኽ ምውርራስ ብምዃና፣ ዝተሓለነ መደባት ህንጸትን ዕቤትን ሃገር ብኣድማዕነት ንምትግባር፣ መንእሰያት ተምሃሮ ረኺቦም ንዘለዉ ዕድላት ትምህርቲ ብግቡእ ተጠቒሞም ፍልጠት ከኻዕብቱን ተመራመርቲ ክኾኑን መዘኻኸሪ ቀሪቡ። ብ16 መስከረም ንኣባላት መበል 32 ዙርያ ሃገራዊ ኣገልግሎት ኣብ ዝተኻየደ ሃገራዊ ድሕነትን ምዕባይ ንቕሓት መንእሰያትን ዘርእስቱ ሰሚናር፣ ሓላፊ ወኪል ሃገራዊ ድሕነት ብሪጋደር ጀነራል ኣብርሃ ካሕሳ፣ ማሕበራዊ ፍትሒ ንምንጋስ ኣብ ዝካየድ ዘሎ ሃገራዊ ወፍሪ፣ ብመትከል ርእሰ ምርኮሳ ዝሰላሰል ዘሎ መደባት ልምዓትን ዳግመ ህንጸትን ብቐንዱ ሓላፍነት መንእሰይ ስለ ዝኾነ፣ ሃገራዊ ራእይ ምስማርን ቀጻልነት ሃገር ምውሓስን ብትምህርትን ሞያን ዝበሰለ ዜጋ ስለ ዝሓትት፣ መንእሰያት ንቕሓቶም ብምብራኽ ንዕቤት ሃገሮም ዓጸፋ ክሰርሑ መድረኽ ዝጠልቦ ከም ዝኾነ ሓቢሩ። ምውሓስ ልኡላውነት ናይ ቀዳምነታት ቀዳምነት ምዃኑ፣ መንእሰያት ነቲ ናጽነት ዘምጸን መርሓ ዓወትና ዝኾነን ኩሉ ይከኣል እዩ ዝብል መትከላዊ እምነት ብምኽታል፣ ባህልናን ኣተሓሳስባናን ንምብራዝ ንዝእለም ሽርሕታት ብፍልጠት ብምምካት፣ ታሪኽ መኸተ ህዝቢ ኤርትራ ናብ ንኣሽቱ ወለዶታት ክሰጋገሩ ዜግነታዊ ግዴትኦም ምዃኑ ድማ ኣብሪሁ። ኣብ መወዳእታ፣ ምስጢር ዓወትና ኩምራ ጸጋታት ዘይኮነ፣ ንቑሕን ጥሙርን ጸጋ ህዝብና ምዃኑ ክፍለጥ ከም ዝግባእ ዘነጸረ ብሪጋደር ጀነራል ኣብርሃ፣ መንእሰያት ባህሎምን ክብርታቶምን ንኸይወርሱን ንኸይዕቅቡን ንዝንዛሕ ስነ ኣእምራዊ ኲናት ብዝግባእ ተገንዚቦም፣ ንኹሎም መሰናኽላትን ሽርሕታትን ብፍልጠት ብምምካት፣ ኣብ ኩሉ ጽላታት ሃገር መሪሕ ተራ ከበርክቱ ተላብዩ። ተሳተፍቲ ኣብ ዝሃብዎ ርእይቶ፣ ፍልጠት ዓጢቖም መጻኢኦም ንኽውሓስ መንግስትን ህዝብን ንዘካይድዎ ዘለዉ ወፍሪ ንምዕዋት ቅሩብነቶም ኣረጋጊጾም። ኣብ ዞባ ሰሜናዊ ቀይሕ ባሕሪ ዝርከቡ ያታውን ታሪኻውን ውርሻታት ብዝግባእ ክልለዩን ክዕቀቡን፣ ኣብ ዝተፈላለዩ ኣጋጣሚታት ድማ መድመቒ በዓላትናን መንነትናን ምግባሮም ብዕቱብ ክስራሕ ኣመሓዳሪ እቲ ዞባ ክጽውዕ እንከሎ፣ ኣብ ዞባ ጋሽ ባርካ ድማ ያታዊ ወግዕን ልምድን ብግቡእ ክጽናዕ መዘኻኸሪ ቀሪቡ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ኣብቲ ዓውዲ ምስ ዝነጥፉ ሞያውያን ኣብ ዝገበሮ ርክብ፣ እቲ ዞባ ብታሪኻዊ ሓድግታት፣ ያታዊ ቅርስታትን ቱሪዝማዊ ጸጋታትን ሃብታም ምዃኑ ብምግላጽ፣ እዚ ብዝግባእ ክምዝገብን ህዝቢ ከም ዝፈልጦ ክግበርን ከም ዝግባእ ኣብሪሁ። ዋና ዳይሬክተር ክፍሊ ባህልን ስፖርትን ኣብቲ ዞባ ብወገና፣ ተዳኺሙ ዘሎ ናይ ምስናድን ምዕቃብን ንጥፈታት ብዝሕይለሉ ባይታ ንምጥጣሕ፣ ሎሚ ዓመት ዋዕላ ንምክያድ መደብ ከም ዘሎ ገሊጻ። ኣብ ባህሊ ዝነጥፋ ኮሚተታት ኣብ ምብርባር ናይቲ ጸጋታት ዘይነዓቕ ኣበርክቶ ይገብራ ምህላወን ብምሕባር ድማ፣ ብሃታ ሃታ ዝሰላሰሉ መደባት ምሉእነት ስለ ዝጎድሎም ኣድማዕቲ ከም ዘይኮነ ብምጥቃስ፣ ኣብ ባህላዊ ውርሻታትን ያታዊ ወግዕታትን ዘተኮረ ዕቱብ መጽናዕቲ ክካየድ ከም ቀዳማይ ዕላማ ተታሒዙ ከም ዘሎ ሓቢራ። ኣብ ተመሳሳሊ ፍጻሜ፣ ኣብ ዞባ ጋሽ ባርካ፣ ገና ብግቡእ ዘይተበርበረ ያታውን ባህላውን ወግዕታት፣ ብዙሕነት ሕብረተሰብና ብዘንጸባርቕ መልክዕ ንምቕራቡ ብዕምቆት ክጽናዕ መተሓሳሰቢ ቀሪቡ። ኣብ ከተማ ባረንቱ ኣብ ዝተኻየደ ርክብ፣ ኣብ ናይ ሎሚ ዓመት ሃገራዊ ፈስቲቫል ዝቐረበ ባህላውን ያታውን ትሕዝቶ፣ ብበጻሕቲ ልዑል ኣቓልቦ ዝረኸበ እኳ እንተነበረ፣ ንዝያዳ ስራሕን ዓሚቕ መጽናዕትን ዝዕድም ምንባሩ ተሳተፍቲ ሓቢሮም። ኣመሓዳሪ ዞባ ጋሽ ባርካ ኣብ ዘስምዖ ቃል፣ እቲ ርክብ ኣብ መጻኢ ኣብ ያታን ባህልን ክሰላሰል ንዝኽእል ንጥፈታት ዘነጽር ምዃኑ ድሕሪ ምሕባር፣ ኣበርክቶን ተራን ንኡስ ዞባታት ኣብ ምሕያል ባህላውን ስፖርታውን ንጥፈታት ብዝሓየለ መልክዑ ክቕጽል ተላብዩ። ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ሆላንድ ብ15 መስከረም ኣብ ከተማ ሮተርዳም ጉባኤ ኣቃኒዑ። ኣብቲ ጉባኤ ኣምባሳደር ሃገረ ኤርትራ ኣብ ኤውሮጳዊ ሕብረት ኣብ ዘስምዖ ቃል፣ እቲ ጉባኤ ዞባና ካብ ናይ ኣይሰላም ኣይኲናት ሃዋሁ ናብ ናይ ሰላምን ምትሕግጋዝን ዞባ ኣብ ዝሰጋገረሉ ዘሎ እዋን ይካየድ ብምህላዉ ዮሃና ድሕሪ ምባል፣ ሃማደኤ ንፍርቂ ሕብረተሰብ ዝሓቁፍ ስለ ዝኾነ፣ ንቕሓት ኣባላቱ ብምብራኽ ኣብዚ ንኣትዎ ዘለና መድረኽ መሳርዑ ኣደልዲሉ ዓጸፋ ክሰርሕ ትጽቢት ከም ዝግበር ኣብሪሁ። ኣደ መንበር ሃማደኤ ዞባ ኤውሮጳ ብግደኣ ጨንፈር ዓወታቱን ብድሆታቱን ብዝግባእ ገምጊሙ ንዝበለጸ ዕዮ ክብገስ እቲ ጉባኤ ከም መንጠሪ ባይታ ከገልግል ዘለዋ ጽኑዕ እምነት ገሊጻ። ብንኡስ ጨናፍር ሃማደኤ ኣብ ከተማታት ሮተርዳም፣ ኣምስተርዳምን ኡትረኽትን ኣብ ዝቐረበ ጸብጻባት ድሕሪ ዝተኻየደ ዘተ፣ ንዝመጽእ 3 ዓመታት ነቲ ጨንፈር እትመርሕ ኣካየዲት ኣካል ተመሪጻ። ኣብ መወዳእታ ቆንስል ሰሎሞን መሓሪ ጉባኤ ዝነበረ ጉድለታታ እተለልየሉን ንመጻኢ መርሓ እተዳልወሉን መስርሕ ስለ ዝኾነ፣ ሓደስቲ ሓለፍቲ ማሕበር ብሃንቀውታ ኣባላትን ህዝብን ኣብ ምትግባር እጃመን ከበርክታ ተላብዩ። እዚ ከምዚ ኢሉ እንከሎ፣ ኤርትራ ብ16 መስከረም ኣብ ከተማ ቬንያ ኦስትርያ ኣብ ዝተቓንዐ መድረኽ ደቂ ኣንስትዮ ቀርኒ ኣፍሪቃ ተሳቲፋ። እቲ ብቐንዱ ኣብ ምሕያል ደቂ ኣንስትዮ ዘተኮረ መድረኽ፣ ብኣድማሳዊ ፌደሬሽን ሰላም ናይ ኦስትርያን ተበግሶ ሰላም ቀርኒ ኣፍሪቃን ብምትሕብባር ምስ ቤት ጽሕፈት ቀዋሚ ተልእኾ ኤርትራ ኣብ ሕቡራት ሃገራት ቤት ጽሕፈት ቬንያ ዝተወደበ እዩ ነይሩ። ኣብቲ ናይ ሓደ መዓልቲ መድረኽ፣ ዲፕሎማሰኛታት፣ ኣውፈርቲ፣ ወከልቲ ትካላት ሕቡራት ሃገራት ከምኡውን ዕዱማት ኣጋይሽ ካብ ኤርትራ፣ ሱዳን፣ ኢትዮጵያ፣ ሶማል፣ ኬንያ፣ ግብጽን ኦስትርያን ከም እተሳተፉ ዝበጽሓና ሓበሬታ የረድእ። ተዛተይቲ ብዛዕባ ተመክሮ ደቂ ኣንስትዮ ኤርትራ፣ ኢትዮጵያ፣ ሱዳንን መብርሂ ኣቕሪበን ሓሳባት ተለዋዊጠንን። ብኻልእ ወገን፣ ደቂ ኣንስትዮ ተምሃሮ ካልኣይ ደረጃ ዝሓሸ ውጽኢት የመዝግባ ከም ዘለዋ ጨንፈር ሚኒስትሪ ትምህርቲ ዞባ ማእከል ኣብ ዘካየዶ ገምጋም ዓመተ ትምህርቲ 2017-2018 ገሊጹ። ኣብቲ ገምጋም ኣብ ዝተጠቕሰ ዓመተ ትምህርቲ ካብ ዝሓለፉ 80 ሚእታዊት ተምሃሮ፣ እተን 51 ሚእታዊት ደቂ ኣንስትዮ ምንባረን ተሓቢሩ። ኣብ ዞባ ማእከል 10 ኣብ ገጠር ዝነጥፋ ዝርከበአን 21 ናይ መንግስትን ክልተ ናይ ኮምን ብጠቕላላ 23 ናይ ካልኣይ ደረጃ ኣብያተ ትምህርቲ ከም ዘለዋ ዝሓበረ ሓላፊ ኣሃዱ ካልኣይ ደረጃ ኣብያተ ትምህርቲ፣ ኣብ ዝሓለፈ ዓመተ ትምህርቲ ልዕሊ 51 ሚእታዊት ደቂ ኣንስትዮ ንዝርከብኦም ኣስታት 26,000 ተምሃሮ ከም ዘምሃራ ኣነጺሩ። ኣብ ሰሜናዊ ቀይሕ ባሕሪ ንጥፈታት ምቁጽጻር ዘይተመሓላለፍቲ ሕማማት ኣተባባዒ ውጽኢት ይህብ ከም ዘሎ ክሕበር እንከሎ፣ ኣብ ንኡስ ዞባ ኣፍዓበት ድማ መጠን ኣብ ትካላት ጥዕና ዝሓርሳ ኣዴታት ብ23 ሚእታዊት ከም ዝዓበየ ተገሊጹ። ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ዘይተመሓላለፍቲ ሕማማት ንምቁጽጻር ኣብ ኩለን ትካላት ጥዕና በብደረጅኡ ዘካይዶ ዘሎ ጻዕሪ ዘተባብዕ ውጽኢት ይርከቦ ከም ዘሎ ሓቢሩ። እቲ ጨንፈር ኣብ ዝሃቦ ሓበሬታ፣ ኣብ ምቁጽጻር ሕማማት ሽኮርያ፣ ጸቕጢ ደም፣ ልቢ፣ ሰራውር ደም፣ ኣዝማን ካንሰርን ኣተኪሩ ይነጥፍ ከም ዘሎ፣ ከምኡውን ኣብ ኣተኣላልያ ናይ ኣእምሮ ሕሙማትን ምውጋድ ሳዕቤናት ሓደጋታትን ዑረትን ኣተኪሩ ይሰርሕ ምህላው ገሊጹ። ተርእዮ ዘይተመሓላለፍቲ ሕማማት ብሓፈሻ፣ ሽኮርያን ጸቕጢ ደምን ድማ ብፍላይ፣ ኣብ ዝሓለፈ 5 ዓመታት ብ2 ሚእታዊት እናወሰኸ ምምጽኡ ኣተሓሳሳቢ ምዃኑ ጠቒሱ ድማ፣ ልዕሊ 40 ዓመት ዝዕድመኦም ዜጋታት ናብ ትካላት ጥዕና እናተመላለሱ ኩነታት ጥዕናኦም ክከታተሉን ንዝወሃቦም ምኽሪ ብግቡእ ከተግብሩን ኣዘኻኺሩ። ንሕሙማት ዘይተመሓላለፍቲ ሕማማት ነጻ ኣገልግሎት ሕክምና ከም ዝወሃብ፣ ኣብቲ ዞባ ንዝካየድ ዘሎ ጻዕሪ ንምሕያል ድማ፣ ኣብ ሆስፒታላት ጊንዳዕ፣ ባጽዕ፣ ኣፍዓበትን ናቕፋን ዘመናዊ መመርመሪ መሳርሒታት ተኣታትዩ ከም ዘሎ ኣብሪሁ። ዑረት ንምቁጽጻር እውን ኣብ ሆስፒታላት ባጽዕ፣ ጊንዳዕን ኣፍዓበትን መሰረታዊ መሳለጥያታት ዘለዎ ክሊኒክ ዓይኒ ተዋዲዱ ኣብ ቀረባ መጻኢ ስርሑ ክጅምር ምዃኑ ብምብራህ፣ ኣብ ንኡስ ዞባ ናቕፋ ሕማም ትራኮማ ካብ 10 ሚእታዊት ናብ 2.3 ሚእታዊት ከም ዝወረደ፣ ኣብ ንኡስ ዞባታት ኣፍዓበት፣ ሽዕብ፣ ባጽዕን ጊንዳዕን ድማ ክታበት ጸረ ትራኮማ ከም እተዋህበ ገሊጹ። ካብቲ ዞባ ከይወጻእና፣ ኣብ ንኡስ ዞባ ኣፍዓበት ኣብ ክንክን ኣደን ህጻንን ብዝተኻየደ ዝተወሃሃደ ጻዕሪ፣ ቁጽሪ ኣብ ትካላት ጥዕና ዝሓርሳ ኣዴታት ርኡይ ዕቤት ከም ዘመዝገበ ኣብ ዝተኻየደ ገምጋማዊ ኣኼባ ተገሊጹ። ኣባላት ኮሚቴ ጥዕና ኣደን ህጻንን፣ ምምሕዳር ንኡስ ዞባን ኣመሓደርቲ ከባብን ኣብ ዝተሳተፍዎ ዝቐረበ ጸብጻብ ከም ዘነጽሮ፣ ኣብ ቀዳሞት 6 ኣዋርሕ ናይ 2017 ኣስታት 38 ሚእታዊት ዝነበረ ብዝሒ ኣብ ትካላት ጥዕና ዝሓርሳ ኣዴታት፣ ኣብ ቀዳሞት 6 ኣዋርሕ ናይ 2018 ብ23 ሚእታዊት ብምዕባይ 61 ሚእታዊት በጺሑ ኣሎ። ብዘይካዚ መጠን ክታበት ኣብ ህጻናት 92 ሚእታዊት ከም ዝበጽሐ ተሓቢሩ። ኣብቲ ኣጋጣሚ ጨንፈር ሚኒስትሪ ጥዕና እቲ ዞባ ኣብ ዘቕረቦ ጸብጻብ፣ ሞት ኣደን ህጻንን ናብ ዝተሓተ ደረጅኡ ንምውራድ ኣብ ዝካየድ ዘሎ ጻዕሪ፣ ኣባላት ኮሚቴ ጥዕና ኣደን ህጻንን ዝምስገን ዕማም የሰላስሉ ከም ዘለዉ ብምጥቃስ፣ እዚ ነቲ ዝድለ ሸቶ ንምውቃዕ ኣተባባዒ ስለ ዝኾነ ብዝለዓለ ክድፍኣሉ ኣዘኻኺሩ። ብዘይካዚ ቁጽሪ ኣብ ትካላት ጥዕና ዝሓርሳ ኣዴታት ኣብ ኣፍዓበት፣ ቃምጨዋን ጋድም ሓሊብን ዝምስገን ዕቤት ከም ዘመዝገበ፣ ብኣንጻር ናይዚ ድማ ኣብ ገለ ከባቢታት ኣብ ገዝአን ናይ ዝሓርሳ ቁጽሪ ልዑል ስለ ዘሎ፣ ኣመሓደርቲ ከባቢታት ኣብዚ መዳይ እዚ ብንቕሓት ክሰርሑ መተሓሳሰቢ ቀሪቡ። ብኻልእ ወገን፣ ኮሚሽን ባህልን ስፖርትን ምስ ጨንፈር ሚኒስትሪ ጥዕና ዞባ ማእከል ተወሃሂዱ፣ ኣብ መደባት ባህልን ስፖርትን ዝነጥፉ መንእሰያት ኣብ ምክልኻል ተመሓላለፍቲ ሕማማት ብሓፈሻ፣ HIV ኤድስ ድማ ብፍላይ ዘተኮረ ኣስተምህሮኣዊ ሰሚናር ወዲቡ። ኣብቲ ዝተኻየደ ኣስተምህሮ፣ ንህልው ኩነታት መልከፍቲ ተመሓላለፍቲ ሕማማትን ንምክልኻሉ ብደረጃ ሃገርን ዓለምን ዝካየድ ዘሎ ውሁድ ጻዕርታትን ውጽኢቱን ብዝምልከት ብስታስቲካዊ ሓበሬታን ብቪድዮን ዝተሰነየ ትምህርቲ ተዋሂቡ። ኣብቲ ኣጋጣሚ ኣብ ኤርትራ ሳላቲ ኣብ ምብራኽ ንቕሓት ሕብረተሰብ ዝካየድ ጻዕሪ፣ መልከፍቲ ተመሓላለፍቲ ሕማማት ብሓፈሻ፣ HIV ኤድስ ድማ ብቐንዱ ኣብ ዝተሓተ ደረጃ ከም ዝርከብ ክጥቀስ እንከሎ፣ ቀጻልነቱ ክወሓስን ኣብ 2030 መጠን ሓድሽ መልከፍትን ተነጽሎ ምስቲ ሕማም ዝነብሩ ሰባትን ብ90 ሚእታዊት ንምንካይ ብደረጃ ዓለም ዝተታሕዘ ውጥን ንምዕዋት ቀጻሊ ስራሕን ጎስጓስን ምክያድ ኣገዳስነቱ ልዑል ምዃኑ ተገሊጹ። ኣብ ንኡስ ዞባታት ዓረዛ፣ ድባርዋን ማይምነን ምርጫ ኣመሓደርቲ ከባቢ ተኻይዱ። ኣብ 12 ምምሕዳር ከባቢ ንኡስ ዞባ ዓረዛ ምርጫ ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድን ይካየድ ኣሎ። ኣመሓዳሪ እቲ ንኡስ ዞባ ኣብ ዘስምዖ ቃል፣ ዝምረጹ ኣመሓደርትን ኣነባበርትን ዝተሰከምዎ ሓላፍነት ብግቡእ ክሰርሕሉ፣ ኣብዚ ዝእተ ዘሎ መድረኽ ሰላምን ልምዓትን ድማ ምስ ህዝቦም ብምውህሃድ ኣበርክቶኦም ከዕዝዙ ተላብዩ። ካብ 27 ነሓሰ ብልዑል ተሳትፎ ህዝቢ ኣብ መላእ እቲ ንኡስ ዞባ ዝካየድ ዘሎ ምርጫታት ብዝተወጠነ መደብ ይሰላሰል ከም ዘሎ፣ ዛጊት ከኣ 10 ምምሕዳራት ከባቢ ከም ዝምረጻ ወኪል ኤሪና ሓቢሩ። ነበርቲ ኣብ ዝሃብዎ ርእይቶ፣ ዝካየድ ዘሎ ልምዓታዊ መደባት ንምዕዋት ምስ ዝመረጽዎም ኣመሓደርቲ ሓቢሮም ክሰርሑ ቅሩብነቶም ድሕሪ ምርግጋጽ፣ ክሳብ 15 ዓመትን ልዕሊኡን ዘገልግሉ ስለ ዘለዉ ክሕሰበሉ፣ ኣነባበርቲ ዓዲ ድማ ንዝተሰከምዎ ሓላፍነት ብግቡእ ንኽፍጽሙ ምሉእ ስልጣን ክወሃቦም ዝብሉ ሓሳባት ኣቕሪቦም። ብተመሳሳሊ፣ ኣብ ዞባ ደቡብ ንኡስ ዞባታት ድባርዋን ማይምነን ናይ ኣገልግሎት ግዜኦም ዘእከሉ ኣመሓደርትን ኣካየድቲ ስራሕን ምምሕዳራት ከባብን ኣነባበርቲ ዓድን ንምትካእ ምርጫታት ተኻይዱ። ኣብ ንኡስ ዞባታት ድባርዋ ካብ 4 ክሳብ 16 መስከረም ኣብ ዝተኻየደ ምርጫ፣ ከከም ብዝሒ ዓድታት ካብ ሰለስተ ክሳብ ሓሙሽተ ኣነባበርቲ ዓዲ ተመሪጾም። ኣብ ንኡስ ዞባ ማይምነ እውን ተመሳሳሊ ምርጫ ከም ዝተኻየደ ወኪል ኤሪና ሓቢሩ። ኣብቲ ኣጋጣሚ እቶም ዝተመርጹ ን3 ዓመታት ከም ዘገልግሉ ክሕበር እንከሎ፣ ህዝብን መንግስትን ዝተሰከምዎም ሓላፍነት ብዘይተጉላባነት ከተግብሩ መዘኻኸሪ ቀሪቡ። መንግስቲ ፈደራላዊት ዲሞክራሲያዊት ሪፓብሊክ ኢትዮጵያን ሃገራዊ ግንባር ሓርነት ኦጋዴንን ብ18 መስከረም ኣብ ኣስመራ ዘተ ሰላም ኣካይዶም። ኣብቲ ርክብ ብወገን መንግስቲ ኢትዮጵያ ሚኒስተር ቤት ጽሕፈት ርክባት መንግስትን ኣቦ መንበር ዴሞክራሲያዊ ሰልፊ ህዝቢ ሶማል ኢትዮጵያን ኣቶ ኣሕመድ ሽዴ ዝመርሖን ፕሬዝደንት ክልል ሶማል ኢትዮጵያ ኣቶ ሙስጠፋ መሓመድ ዑመር ዝርከቦን ልኡኽ፣ ብወገን ሃገራዊ ግንባር ሓርነት ኦጋዴን ድማ ብኣቦ መንበር እቲ ግንባር ኣድሚራል መሓመድ ዑመር ዝምራሕ ጉጅለ ተረኺቡ ነይሩ። ክልቲኦም ወገናት ኣብ ዘውጽእዎ ሓባራዊ መግለጺ፣ ኣብ ክልል ሶማል ንነዊሕ ዓመታት ዝቐጸለ ግጭት ብሰላም ብዛዕባ ዝዓርፈሉ መንገድን ትግባረ መስርሕ ሰላምን ብሰፊሑ ከም እተዘራረቡ ኣፍሊጦም። ሚኒስተር ቤት ጽሕፈት ርክባት መንግስቲ ኢትዮጵያን ኣቦ መንበር ዴሞክራሲያዊ ሰልፊ ህዝቢ ሶማል ኢትዮጵያን ኣቶ ኣሕመድ ሽዴ ንማዕከናት ዜና ኣብ ዝሃቦ መግለጺ፣ ኣብቲ ዝተዘርበሉ ጉዳያት ኣብ ሓባራዊ ምርድዳእ ከም ዝበጽሑ፣ ረብሓታት ህዝቢ ክልል ሶማል ንምዕቃብ ድማ ብሰላማዊ መንገዲ ብሓባር ክሰርሑ ከም እተሰማምዑ ሓቢሩ። ኣባል ፈጻሚ ኮሚቴን ሓላፊ ርክባት ሃገራዊ ግንባር ሓርነት ኦጋዴን ኣቶ ሓሰን ዓብዱላሂ ብወገኑ፣ ንልዕሊ 30 ዓመታት ኣብ መንጎ መንግስቲ ኢትዮጵያን እቲ ግንባርን ንዝጸንሐ ሽግር መሰረታዊ ፍታሕ ንምርካብ ብዕምቀት ከም ዝዘተዩ ኣብ ምርድዳእ ከም ዝበጽሑን ብምግላጽ፣ ኣብ ኢትዮጵያ መጺኡ ንዘሎ ፖለቲካዊ ለውጢ ብምድጋፍ፣ ንምሕያሉን ኣብ ሃገሮም ኣትዮም ቃልሶም ብሰላማዊ መንገዲ ክቕጽሉ ከም ዝወሰኑ ኣረጋጊጹ። ብዘይካዚ፣ ንትግባረ ናይዚ ስምምዕ ልኡኽ ናይቲ ግንባር ኣብ ቀረባ እዋን ናብ ኣዲስ ኣበባ ክኣቱ ምዃኑ፣ ብደረጃ መንግስትን ክልል ሶማልን ድማ ድሙቕ ኣቀባብላ ከም ዝግበረሉን ተፈሊጡ ኣሎ። ክልቲኦም ወገናት ኣብ መወዳእታ ንመንግስትን ህዝብን ኤርትራ ነቲ ዘተ ሰላም ብምእንጋዶም ምስጋና ኣቕሪቦም። ድሕሪ እዛ ሓጻር መሰጋገሪት ቀጺሉ ዝቐርብ ኣብ ውሽጢ ሰሙን ካብ ዝነበሩ ዓበይቲ ኣህጉራዊ ፍጻሜታት እዩ። ሕጂ እውን ንምክትታልኩም ብኽብሪ ዕድም። ኣብ ላይቤርያ ኣብ ማእከላይ ባንክ ክኣቱ ዝግብኦ ዝነበረ ኣብ ደገ ዝተሓትመ ልዕሊ 100 ሚልዮን ዶላር መእተዊኡ ከም ዘይተፈልጠ ድሕሪ ምቅልሑ ኣብ ህዝብን መንግስትን እታ ሃገር ቁጥዐ ፈጢሩ። መንግስቲ ምስ ምጽራይ ናይቲ ዝምታ ምዃኑ ዝግለጽ ዘሎ ጉዳይ ብዝተሓሓዝ ወዳኒ ፕሬዚደንት ነበር ኢለን ጆንሰን ሰርሊፍ ዝርከብዎም 15 ሰባት ካብቲ ሃገር ከይወፁ ኣጊዱ ኣሎ። ሰብ መዚ እታ ሃገር እቲ ተርእዮ ሃገራዊ ጸጥታዊ ስግኣት ምዃኑ ብምሕባር ፈጸምቱ ንምልላይ መርመራታት ይካየድ ከም ዘሎ ኣረዲኦም። እቲ ገንዘብ 5 ሚእታዊት ካብ ጃምላ ሃገራዊ እቶት ላይቤርያ ከም ዝሽፍን ተፈሊጡ። ፕሬዚደንት ላይቤርያ ጆርጅ ዊያ ብልሽውና ንምግታእ ብዕቱብ ከም ዝሰርሕ ምግላጹ ይዝከር። ምምሕዳር ፕሬዚደንት ትራምፕ ንገለ ካብ መንግስታውያን ትካላት መራኸቢታት ብዙሃን ቻይና ኣብ መዝገብ ወከልቲ ግዳማውያን ሓይልታት ንምስፋረን መደብ ከም ዘለዎ ድሕሪ ምቅልሑ መንግስቲ ቻይና ኣትሪሩ ተቃዊምዎ። ሚኒስትሪ ጉዳያት ወጻኢ ቻይና ብ19 መስከረም ኣብ ዘውፅኦ ጋዜጣዊ መግለጺ ምምሕዳር ፕሬዚደንት ትራምፕ ንንጥፈታት መራኸቢ ብዙሃን ዝቕይድ ስጉምቲ ካብ ምውሳድ ክቁጠብ ብምትሕስሳብ ክልቲኦም መንግስታት ኣብቲ ጉዳይ ኣተኪሮም ይዘራረቡ ከም ዘለዉ ሓቢሩ። ብመሰረት ኣብ ኣሜሪካ እትሕተም ጋዜጣ ዎል ስትሪት ጆርናል ምምሕዳር ፕሬዚደንት ትራምፕ ንወግዓዊ ኣገልግሎት ዜና ቻይና ማለት ሺንህዋን መደበር ቴሌቪዝን ቻይና CGTNን ኣብ መዝገብ ወከልቲ ግዳማውያን ሓይልታት ከስፍረን መደብ ኣለዎ። ምምሕዳር ፕሬዚደንት ትራምፕ ነቲ ስጉምቲ ምስ ዝውሰድ ንጥፈታተን ቻይናውያን ትካላት ብልዑል መጠን ብኣሉታ ክጽሎ ከም ዝኽእል ድማ ጋዜጣ ዎል ስትሪት ጆርናል ኣብ ዓምድታት ኣስፊራ። ሰሜንን ደቡብን ኮርያ ንሓውሲ ደሴት ኮርያ ካብ ህላወ ኒውክለሳዊ ኣጽዋር ነጻ ብምግባር ናብ ናይ ሰላም ዞባ ንምቕያሩ ተሰማሚዐን። ሰሜን ኮርያ ኣሜሪካ እውን ተመሳሳሊ ስጉምቲ ምስ እትወስድ ኒውክለሳዊ መሳለጥያታታ ሓንሳብን ንሓዋሩን ከተዕኑ ተሰማሚዓ። እቲ ስምምዕ መራሒ ሰሜን ኮርያ ኪም ጆንግ ኡን ብ19 መስከረም ኣብ ከተማ ፒዮንግያንግ ምስ ደቡብ ኮርያዊ መዘንኡ ሙን ጃኢን ኣብ ዘካየድዎ ሳልሳይ ገጽ ንገጽ ርክብ እዩ ተበጺሑ። ሰሜን ኮርያ ነቲ እትወስዶ ኒውክለሳዊ መሳለጥያታት ናይ ምዕናው ስጉምቲ ኣብ ቅድሚ ኣህጉራውያን ክኢላታትን ተዓዘብትን ከተተግብሮ ምዃና እውን ኣፍሊጣ ኣላ። ክልቲኦም መራሕቲ ድሕሪ እቲ ኣብ ቀዳማይ መዓልቲ ርክቦም ኣብ ዝሃብዎ ሓበራዊ ጋዜጣዊ መግለጺ ንሓውሲ ደሴት ኮርያ ካብ ህላወ ኒውክለሳዊ ኣጽዋር ናጻ ብምግባር ናብ ናይ ሰላም ዞባ ንምቕያሩ ከም ዝተሰማምዑ ገሊጾም። እዚ ሓድሽ ስምምዕ ቅልውላው ሓውሲ ደሴት ኮርያ ንምዕራፍ ኣቐዲሞም ካብ ዝተኸተሙ ተመሳሰልቲ ውዕላት ዝሓሸ ውፅኢት ክርከቦ ከም ዝኽእል ተንተንቲ ይእምቱ። ነቲ ስምምዕ ዘመጎሰ ምምሕዳር ፕሬዚደንት ዶናልድ ትራምፕ ብወገኑ ንቕድሚት ንምድፍኡ ከም ዝሰርሕ ገሊጹ ኣሎ። እዚ ከምዚ ኢሉ እንከሎ ፕሬዚደንት ሰሜን ኮርያ ኪም ጆንግ ኡን ኣብ ቀረባ ግዜ ናብ ደቡብ ኮርያ ምብጻሕ ከካይድ ምዃኑ ሓቢሩ። ብኻልእ ወገን ድማ ክልቲአን ኮርያ ኣብ ዶባተን ወተሃደራዊ ዘይምርግጋእ ከይክሰት ንምግታእ ዝሕግዝ ካብ ወተሃደራዊ ህላወ ናጻ ዝኾነ ዞባ ንምቋም ውዕል ከቲመን ኣለዋ። ብኻልእ ወገን ድማ ቀዳማይ ሚኒስትር ጃፓን ሺንዞ ኣቤ ኣብ መንጎ ሃገሩን ሰሜን ኮርያን ዘሎ ዘይምቅዳው ንምፍታሕን ዞባውን ኣህጉራውን ሰላም ንምርግጋጽን ምስ መራሒ ሰሜን ኮርያ ኪም ጆንግ ኡን ቀጥታዊ ርክብ ከካይድ ኣገዳስነቱ ዕዙዝ ኮይኑ ከም ዘሎ ሓቢሩ። ቀዳማይ ሚኒስትር ኣቤ ነዚ መግለጺ ዝሃበ ብ20 መስከረም ኣብ ጃፓን ኣብ ዝተኻየደ ምርጫ ንሱ ዝመርሖ ሰልፊ ብምዕዋቱ ዝነበሮ መዝነት ከም ዝዓቀበ ድሕሪ ምርግጋጽ እዩ። ኤሮጳዊ ሕብረት ምስ ሃገራት ኤስያ ንዘራኽብ ናይ መጓዓዝያ፣ ጸዓትን ካልእን ትሕተ ቅርጺ ንምምዕባል ሓድሽ ናይ ወጻኢ ፖሊሲ ብ19 መስከረም ኣሚሙ። እዚ ካብ 2021 ክትግበር ዝወፀ እማመ ነቲ ቻይና ተካይዶ ዘላ ወፍሪ ሓደ ቅናት ሓደ መንገዲ ንምጽራር ወይ ምስኡ ንምውድዳር ዝዓለመ ከም ዘይኮነ እዩ ኤሮጳዊ ሕብረት ኣነጺሩ ዘሎ። ኣብ ትግባር ናይዚ በዓል 13 ገጻት እማመ ክንደይ ዝኣክል ገንዘብ ከውፍር ምዃኑ ፈጻሚ ኣካል ኤሮጳዊ ሕብረት እኳ እንተዘይነጸረ፣ ዝተኻየደ ፕሮጀክት ምስ ዝፈሽል መካሓሲ ዝኸውን 60 ቢልዮን ዩሮ ምወላ ከዳሊ ምዃኑ ግን ኣስፊሩ ኣሎ። እንተኾነ ግን እቲ እማመ ክሳብ 300 ቢልዮን ዩሮ ክውድእ ከም ዝኽእል እዮም ክኢላታት እቲ ዓውዲ ዝሕብሩ። ሚኒስተራት ጉዳያት ወጻኢ ኤሮጳዊ ሕብረት ነዚ ሓድሽ እማመ ዝመጽእ 15 ጥቅምቲ ማለት 3 መዓልታት ቅድሚ እቲ ኣብ ከተማ ብራስለስ ዝካየድ ርክብ መራሕቲ ኣባል ሃገራት ኤሮጳዊ ሕብረትን ኤስያን ከጽድቕዎ ትጽቢት ይግበር። ቻይና ኣብ 2013 ብዘበገሰቶ ብሓደ ቅናት ሓደ መንገዲ ዝፍለጥ ቁጠባዊ ተበግሶ ምስ ደቡባዊ ምብራቕ ኤስያ፣ ማእከላይ ኤስያ፣ ማእከላይ ምብራቕ፣ ኤውሮጳን ኣፍሪቃን ናይ መሬትን ባሕርን መራኸቢታት ንምህናጽ ዝዓለመ ትሕተ ቅርጻዊ ህንጸት ኣብ ልዕሊ 60 ሃገራት ተሰላስል ከም ዘላ ይፍለጥ። እንተኾነ ግን ጸሓፊት ጉዳያት ወጻኢ ኤውሮጳዊ ሕብረት ፌደሪካ ሞገሪኒ ውጥን ኤውሮጳዊ ሕብረት ምስቲ ቻይና ትኽተሎ ዘላ ፖሊስን ትወስዶ ዘላ ተበግሶን ዘተኣሳስር ከም ዘይብሉ እያ ብ19 መስከረም ኣነጺራ። ኣዳሊናዮ ዝነበርና ትሕዝቶ መደብ ኣብ ሰሙን እዚ፣ እዚ ክትከታተልዎ ዝጸናሕኩም እዩ ነይሩ። ዝመጽእ ዘሎ ሰሙን ኣብ ተመሳሳሊ ሰዓት እዩ ክኸውን ምርኻብና። ክሳብ ሽዑ ብሩኽ ቅነ።